ናይ ቀረባውን ልምድታት ኣለና እዩ ከም ዘልኒ ኣብተቃልስስ ስልካ ሰተት ኢልካ ዝውዳእ ጌርካ እንተይኮንስ ከምኡ ነው ይንፈልጥ ንሕና ቀደሙ ምስ ደርጊ ዝነበረና ንግደፎ ንሱ ፍሉይ 17 ዓመት ውን ተቃሊስና ናይ ዝዋን እዚ ካሊእ እዩ ኣብ 8 ወርሒ ግልብጥ ጥልዩ ብዙሕ ነገር ብግዜ ክነነፃፀሮ ኣይንኽእልን ብመሰረቱ ተቐየረ ኩነታት ኣብ ክልተ 17 ዓመት ዝሓልፍናዮ ግን ላዕልን ታሕትን ንፈልጦ ኢና ኣብ ጉና ኣብ ሰሜን ሸዋ ሓደ ዓመት ሙሉእ ከፀኒሕና ኢና ቅድሚ ደርጊ ምድምሳስ ሓደ ዓመት ኣብ ሓደ ዓመት ንሕና እንዴት ታሪክና ሰሪሕና ኣብ 8 ወርሒ ምልእ ትግራይ ልክዕ ምዕራብ ትግራይ እውን ተወሰኑ ከባብታት ኣለና ነፃ ዘይወፅእ ሓደ ኣብ 8 ወርሒ ሕዚ ድማ ክሳብ ሰሜን ሸዋ በፂሕና ኩነታት ምስ ረአና ድማ ነመሓይሽ ኢልና ኣብ ሰሜን ሸዋ ሓደ ዓመት ፀኒሕ እዩ ብግዜ ኢህወዴግ ማለት እዩ ከም ሕወሓት ከም ኢህወዴግ ብኣምቦ ገፅ ናብ ግንጪ ዝበሃሉ በፂሕና ደርጊ ደፊእና ኣብቲ ከባቢ ሓደ ዓመት ናይ ጉና ኣይፍለጥ እዩ ናይ ደብረ ታቦር ይፍለጥ እዩ ከምኡ ኢሉ ግን ደርጊ ፀኒሕ ክፀንሕ ይኽእል ጠቕሊልና ኢና ደምሲስናዮ እዚ ኣብ ፍሉይ ግዜ ኣብቲ ናይ ቀደም እዋን ዕጥቃዊ ቃልሲ ብርክታ ዘልኩ ኣብ ዓመትስ ሙሉእ ትግራይ ኮ ካሊእ ነገር ይተሰሪሑ ፀላእ እውን ብዙሕ ሰሪሑ ንሕና እውን ብዙሕ ተኣምር ኢና ሰሪሕና ስለዚ ምድፍፋእ ክህሉ ከም ዝኽእልቲ ናይ ሕሉፍ ንፈልጦ ኢና ሕዚ ብኡ ደረጃ ምድፋእ የለን ግን ኣብዛ ናይ ሕዚ ናይ መኸታ ቃልስና እውን ግን ኣብ ቀረባ ዝተረእያ ነይረን ኮይን ኣብቲ ክረምቲ የመስ ክረም ክሳብ ደብረ ታቦር ገፅ በፂሕና ብጋሽና ምስ መፀ ሲሕብና ሃይቅ በፂሕና ንመለስ ኢልና ናብ ውጫሌ ብደባራቅ እውን ከይድና ንመለስ ኢልና ወላ ኣብዛ ናይ ሕዚ ገብራ ዘለና ገጠም እውን ክይድ ኢልና ምልስ ኢልና ኢና ሰብ ይዝክሮ ይፈልጦ እዩ ዝነበረ ስምዒት እዚ ዘሎ እዩ ከም ዘለና ግብግብ እቲ ከይጠፍእ ጠቕሊሉ ከይቐበር ኩላ ምርብራብ ስለ ዝገብር ወላ ክደፈእካ እውን ይኽእል ማለት እዩ ይትረፍያ ኣብ መዓራሪኻ ስለዚ ብኡ እውን ኢና ክንሪኦ ዘለና ማለት እዩ ብኡ ኢና ክንሪኦ ዘለና ወላ ንድሕሪት እንተመፃና ተመሊስካ ማለት እዩ ነቲ ፀላኢ ኣይትድምሰል ማለት እዩ ንሱ ኣጀንዳና ፀላኢ ክድምሰሰሉ ካሊእ መማርፅ እውን የለን ትርጉሙን ክርዳእና ኣሎ ኣብ ክህሊ ቃልሲ ማለት ላዕልን ታሕትን ኣሎ ክንደይ ፀገማት ኣሎ ብዙሕ ሽግር ገጥም ከም ዝኽእል እውን ከም ዝበልኮ ዋላ ንድፋእ እውን ማለት እንታይ ዳ እቲ መማረፂ ምቅላስ ይትረፍያ ምስ ሙሉእ ቁመናና ብናይ ባዕልና ምትዕራይ ብናይ ባዕልና ሓሳብ ሕዚ ብዝበለፀ እውን እንፋክት ኣብ ዝቕፅል እውን ብደንብ ክርአየና ከመይ ዘሎ ውሳነ ምዃኑ ኣዕርዩ ጠቓሚ ከም ዝበልኮ እዚ ብመሰረት ንረብሓ ህዝቢ ትግራይ ዝጠቅም ውሳነ ዝተወሰነ ምዃኑ ክንፈልጥ ኣለና ረብሓ ህዝቢ ትግራይ ያው ድሕነቱ እዩ ቀጻሊ ህልውኑ እዩ ገበነኛታት ተሓተቲ ናይ ምግባር እዩ ናይ ባዕሉ ዕድል ባዕሉ ክውስን ምግባር እዩ ዓዲ ምቁፅጣር ኣይነበረን ከም መጀመርያ ዕላማና ሕዝውን ኣይኮነን ነዚ እውን ዓዲ ምቁፅጣር ተኮይኑ ካሊእ ትርጉም ረብሓ ህዝቢ ትግራይ ምርጋፅ ተኮይኑ ግን ስኢልካ ንቐሚት ኣዲስ ኣበባ ምምሓዝ ጥራሕ ዝራግጡን ኣይኮነን ንሱ ኣካል ናይቲ ረብሓ ምርጋፅ ምክንያቱ ፀላእ ክፈርስ ስለ ዘሎ ፀላእ ክውድቑን ስለ ዘሎ ስለዚ እቶም ፀላእትና ብዝበለፀ ንምውቃዕ ብፍላይ ድማ ብየማን ፀጋም ዝገደፍናዮም ፀላእት ኣለዎ እቲ መስመርና እውን እቲ ናይ ደጀን መስመር ንመላለስ ኣለውን ናብ ከቢድ ፀገም ምእታው እውን ጀሚሩ እዩ ነይሩ ክንመዓራርዩ ኣለና ካብ ምዕራብ ትግራይ ጀሚሩ ድማ ተጋሩ ዝበፅሕ ዘሎ ግፍዒ ከም ብሓድሽ ተላዒሉ እዩ ከም ብሓድሽ ምብራር እዩ ከም ብሓድሽ ገፍዒታት ምፍፃሚ ክሳብ ማእኸል ዓዲ ተዘርግሐ ኣብ ልዕሊ ተጋሩ እቲ ዝፀንሐ ናይ ህዝቢ ትግራይ ናይ ምፅናት ፕሮጀክት ይቕፅል እዩ ዘሎ ተጠናኺሩ ስለዚ ንዞም ኩሎም ኣብ ግምት እቲኻ ንባዕልና ማለት ብዝበለፀ ኣጠናኺርና ክንቃለስ ክንረባረብ እቲ ተጀሚሩ ዘሎ ኩናት
قند سرحنا ون كنا مودع سلازقنا إذا قندو راينا زقنا تكوينات صلاة ساب زدمسس ويد ما تجديدو نابزته كساعة مس تمر وراون هنقتلين أتنا خيرنا ون هنقتل زلنا تمتع الراي ترجمو سي قليل كنا تاتو متأتيها متع الراي مغاري زبالت حيلك بيمان سقام زرب شوها أكلاتون بزت تأمن يدم الصل بخالوت مدايز مصنعون يا زوريانا أبكبا ينازلنا كبا صاحب حزبي عفن صحني ينزلنا أبصقم ينازلنا حزب تقرأ كم حزبي تخوي يزلو أقول قلوت كله تواريسو بحمام من بتأمية كودا تو وسين اللي يزلو جنا يسبرنا ينزل زون ملينا هنصور لنا لازم تمسقماتنا زك قالوا له سرحتي مجرش ما صلاي نقاو صلوا مختنا فتحوا مختنا بزل على درجات انا خيرنا نقصلي تصويت تكبر حزون صانعنا حزب تግራይ تام ملعات كنمس مالي ملعات كساون نركب حزون حدنتنا استيمنا كم تاز حلفت مختنا ازايدنا زخون يكون صقماتن تشكيمنا صونح يكون حدش صقمات زخون يكون صقمات حزون مع صقمات يم زلونا كابز خبر صقم له ማለት يكون ግን زخون يكون صقمون ተመጸናውን ተጻዊርና كنحلፋ ዛ መኸተና ና መጨረሻ ነብصحه ውጽኢት خاف ፍሉጥ ፍትሐው ቃል ስንገብር ኢና ዘለና ፍትሐ ኮይናት ተበዲልና ተጨፍጭፍና ተገፍዕና ኢና حزون كم أقولت مركب أنت خناس دنا أقولت كم فلت ناي تكذا أبارع ما هذا نورت مراتم كتف كجرا حتى على اللي أقولت هم صعب زولنا لون هذا اللون ثنا حزب تقرأ ناي مدفع بروجكتهم بستفعل عليه من قد حزونه أنا خيرهم زغصل زلوا دبدابات كتصاليني ناي درونس ناي قالت مفرتات لستناي حزب تقرأ ناي مصنع بروجكت تتأخير حزون تقصل زلا نازع مفتحيت حزون مختاع كنت نقرا زلا مختاع لازم تمتع الراي هل يترجم يقولون تم عرارخات مختها نموج نمشارشا معلبيو مبصحي زخونه يكون صقم تصاوركا محلافي كندي حليفنا اينا حزون كنحلفينا عوتنا ونبينا أبقى تسالي زلوا معوالتاتون ببوانو حبريتات حزبنا نفلتنا كبرن مقوس النسواتنا هالواتنا ندحنتنا بلصنا تقراي تسعر